እስከ ለባም ክኸውን ዝደሊ ሰብ ለባም ናይ ሎሚ ናይ ጽባሕ ናይ ድሕሪ ጽባሕ ናይ ዘለዓለም እውን ዝሓስብ መወዳእቱ ዘጸብቕ ለባም ክኸውን ዝደሊ ሰብ መን ኣሎ? ኣምላኽ መስገን ኣብ ማቴዎስ 7 ምዕራፍ ካብ 24 እንታይ ብል መሲልኩም ብዛዕባ ክልተ ዓይነት ህይወት ይዛረብ። ተቐዳሚት ዓይነት ህይወት መሰረታ ክርስቶስ ዝገበረት ህይወት እቲ ነገረይ ሰሚዑ ዝገብሮ ንመን ከም ዝመስል ከሪአኩም ኢሉ ኢየሱስ እቲ ነቓለይ ሰሚዑ ዝገብሮ ንመን ከም ዝመስል ከነግረኩም ኢሉ ቤቱ ኣብ ከውሒ ዝሰረተ ብልህ ሰብኣይ ይመስል ኢሉ ቀዳማይ ቆሮንቶስ 10 ምዕራፍ 4 ከዓ እቲ ከውሕቲ ክርስቶስ ምዃኑ ይዛረብ። ስለዚ ህይወቱ ኣብ ክርስቶስ ዝሰረተ ሰብ እዚ ትብልህ ሰብኣይ እዚ ትለባም ሰብኣይ እዚ መስተዋዕለ ሰብኣይ ምክንያቱ ህይወት ብዘይ ክርስቶስ ማለት ጸልማት ናይ ጸልማት ጸልማት ብለኩም ኣለኹ ናይ ጸልማት ጸልማት ኣነ ብዓለም ከለኹ ብርሃን ዓለም እየ እቲ ናባይ ዝመጽእ ድማ ብርሃን ህይወት ክረክብ እምበር ብጸልማት ኣይክመላለስን ኢሉ ኣምላኽ ይመስገን። ኢየሱስ ክርስቶስ እቲ ንኹሉ ሰብ ዘብርህ ብርሃን ንኹሉ ሰብ ብዘይገድስ ዓይነት ህይወትካ ዋንስ ንኣምላኽ ዋንስ ንጎይታ ኣብ ህይወትካ እንተደኣ ዓዲምካዮ ናይ ህይወተይ መሰረት ናይ ህይወተይ ኣውራ ናይ ህይወተይ ቀንዲ ኮነ እንተደኣ ኢልካዮ ህይወትካ በሪህ ኢሉ ኣምላኽ ይመስገን። ህይወትካ ኣምላኽ ይባረኽ መወዳእታኻ ኣጸቢቕካ ኣለኻ ማለት እዩ። ኣብ ሉቃስ 6 ምዕራፍ ካብ ቁጽሪ 47 ማለት እዩ እቲ ናባይ ዝመጽእ ኢሉ ሹ እቲ ናባይ ዝመጽእ ነገረይ ሰሚዑ ከዓ ዝገብሮ ሰብሲ እዚ ሰብዚ እንታይ ዓይነት ሰብ ምዃኑ ከሪአኩም ምስ በለሲ ቤቱ ኣብ ከውሒ ዝሰረተ ሰብ ምስ ተቐዳማይ ጥበብን ልቦናን ለባም ምዃንን ኣስተውዓሎ ምዃንን ኣምላኽ ይመስገን ናብ ክርስቶስ ምምጽእ ተቐዳሚት እቲ ናባይ ዝመጽእ እሞ ነገረይ ሰሚዑ ዝገብሮ ንመን ከም ዝመስል ከሪአኩም ምስ በለ ቤቱ ኣብ ከውሒ ዝሰረተ ይመስል። ነዛ ቤት እዚኣ ድማ ንፋስ ይመጻ ውሕጅ ይመጻ ቦብላ ይመጻ ዝናብ ይመጻ እዛ ቤት እዚኣ ግን ኣብ ከውሒ ተሰሪታ እሞ ምንቕናቓ ሰኣነ ይብለና። ህይወት ወዲ ሰብ ኣብ ከውሒ እንተደኣ ተሰሪቱ ህይወትካ መሰረትካ ክርስቶስ እንተደኣ ጌርካዮ ናይ ሓንቲ ቤት ኣውራ መሰረታ እዩ። ናይ ሓንቲ ቤት ኣውራ መሰረታ እዩ። ናይ ህይወትካ ኣውራ ናይ ህይወትካ መሰረት ናይ ህይወትካ ቀንዲ ናይ ህይወትካ ቀንዲ ናይ ህይወትካ ዓንዲ ማእኸል ዝኾነ ናይ ህይወትካ ሩሕ ዝኾነ ክርስቶስ እንተደኣ ኮይኑ ንሱ እንተደኣ ኮይኑ መሰረትካ ኣብ ህይወት ንፋስ ክመጽእ ከሎ ውሕጅ ክመጽእ ከሎ ህቦብላ ክመጽእ ከሎ ዝናብ ክመጽእ ከሎ ኣይትወድቕን ኢኻ ብዝኾነ ይኹን መከራ ኣይትሰዓርን ኢኻ በቲ ካልኣይ ሞት እውን ኣይትሰዓርን ኢኻ ምስ ሞትካ እውን በቲ ካልኣይ ሞት ኣይትሰዓርን ኢኻ መወዳእታኻ ጥፍኣት ኣይክኸውን ኣምላኽ ይመስገን። እቲ ዓሻ ሰብ ግን ኢሉ ህይወቱ ኣብ ካልእ ዝሰረተ ኣብ ክርስቶስ ዘይኮነ ህይወቱ ኣብ ካልእ ዝሰረተ እዚ ተዓሻ ሰብ ይብለና። ንፋስ ይመጽእ ዝናብ ይመጽእ ውሕጅ ይመጽእ ህቦብላ ይመጽእ ነታ ቤት ከዓ ይደፍኣ እሞ ትወድቕ እታ ቤት ብለና ምውዳቕ ጥራሕካ ኣይኮነን ኣዋዳድቓ ከዓ ዓብ ኮነ። ሎሚ ክርስቶስ እንተደኣ ዘይኮይኑ ኣውራና ህይወትካ ኢየሱስ ክርስቶስ እንተደኣ ዘይኮይኑ መሰረትና ህይወትካ ኣብ ነገራት ኣብ ትሕዝቶ እንተደኣ ኮይኑ መሰረትካ ኣብቲ ግዝያዊ ዝኾነ ኣብቲ ዝርአ ኣብቲ ጠፋኢ እንተደኣ ኮይኑ እቲ መሰረት ናይ ህይወትካ ኣብ ፍጡራን እንተደኣ ኮይኑ መሰረት ናይ ህይወትካ ኣብ መላእኽትን ኣብ ጻድቃናትን እንተደኣ ኮይኑ መሰረት ናይ ህይወትካ ብንፋስ ብውሕጅ ብህቦብላ ብዝተፈላለየ ነገር ህይወትካ ወትሩ ክትናወጽ እያ። እዚ ጥራሕ ኣይኮነን ኣዋዳድቓኻ ከዓ ዓብዪ ክኸውን እዩ። በቲ ካልኣይ ሞት ድማ ክትሰዓር ኢኻ። እታ ንኸውሒ ዝገበረቶ መሰረታ ቤት ግን ኣብዚ ምድሪ እዚ ኣይትናቓነቕን እያ ኣይትወድቕን እያ። ኣምላኽ ይመስገን ኩሉ ግዜ ጸኒዓ እያ ትነብር። እዚ ጥራሕ ደይኮነ ምስ ሞተት ድማ በቲ ካልኣይ ሞት እውን ኣይትሰዓርን እያ ህይወት ብክርስቶስ ስለዝረኸበት። ስለዚ ሎሚ መሰረትካ ክርስቶስ ኢየሱስ ይኹን። እቲ ለባም ዝበሃል ሰብ መሰረቱ ኣብ ከውሒ ዝገበረ ሰብ እዩ። ኣምላኽ ይመስገን ኣብዚ ምድሪ እዚ መኽሰብ ኣለዎ ጎይታ ይባረኽ። ኣብዚ ምድሪ እዚ ዓወት ኣለዎ ንክርስቶስ ከውሒ ምግባር ጎይታ ይባረኽ። ኣብታ ትመጽእ ድማ ናይ ዘለዓለም ህይወት ሙሉእ ዝኾነ ውሕስነት ኣለዎ። ኣምላኽ ይባረኽ። ኣሜን።
اسكلوا معات خندي لكم تصلي مساي بروخات حواتي بحكي أنا مسكركم ناي بحكي ناي هوتي أورا كريستوس ناي هوتي مسرة كريستوس ناي هوتي الروح كريستوس ناي هوتي ماننت كريستوس مس جبركو هوتي تلوته سلامي وحازة عرفتي وحازة بعتاي وحازة نعم مسكن حلمي تعامل ويتاي بارخ مسعي بره آمين نزل على مونتي دماني وحس كونه أملاق مسكن كم زيلكم تسأليو كريستوس كوحي هوتي كريستوس مسرت هوتي قبرك له أبا خاي سرت له أورانا هوتي إخا كندنا هوتي إخا قدمك له قويتا مرحني لبام كخون نايلو مخحسب ناي صباح كحسب ناي دحر صباح كحسب زل عالماونتي ون كتصبق نعخا مسرتي قبرك له مسكنك له قويتا آمين